ክቡራትን ክቡራትን ተኸታተልቲ መደብ ፍሬ ፕሮዳክሽንስ፣ ከመይ ኣለኹም? ደሓን ዶ ኣለኹም? ብኹሉ ናብራኹም ጥዑምን ሰላምን ክኸውን ናይ ኩሉ ሳዕ ጸሎትና እዩ። ሎሚ ድማ ምስቲ ኣዝየ ዘፍቅሮን ዘኽብሮን ፓስተረይ ከፋልጠኩም ደስ ይብለኒ። ፓስተር ገብረመድህን ኣብርሃም ይበሃል። ብዛዕባ ሓዳር ብዙሕ ትምህርትታት ይምህር እዩ። ካብቲ ዝምህሮ ትምህርትታት ገለ ክንካፈል ኢና። እምበኣር ናብቲ ቃለ መሕትት ዝሃብክዎ ክመርሓኩም። ገብራት ሓወይ፣ ክንዲ ምንታይ ከም ዘኽብረካን ከም ዘፍቅረካን ትፈልጥ ኢኻ። 28 ዓመት ወይ 29 ዓመት ሓቢርና ኣገልጊልና ኣለና። ኣገልግሎት ብዝምልከት ንስኻ ዝያዳ ካልእ ሰብ ትፈልጠኒ እንተበልኩ ሓሶት ኣይኮነን። ምክንያቱ ደይ ኢን ደይ ኣውት ብሓንሳብ ብዙሕ ሰሪሕና ኣለና። ዝያዳ ድማ ኣብ ሓዳር ኢኻ ልብኻ ድሪኦ። ገሬ እንታይ ፈቱ ኢልካ ኣብ ቸርችና ክትዛረብ ከለኻ መርዓ እዩ። ኣነ እየ ናይ መጀመርታ ኣብ ቤተ ክርስቲያንና ዘመርዓኻኒ። ድሕሪ ብዙሓት ሰባት ኣመርዒኻ ኣለኻ። ብዙሓት ድማ ምሂርካና ኣለኻ። ወላ ንስኻ ዘይመርዓኻ እውን ትምህር ኢኻ። ስለዚ ብዙሕ ትፈልጦ ነገር ኣሎ ብዛዕባ ሓዳር። እስኪ ሎም መዓልቲ ብዛዕባ ሓዳር እምበኣር ሓንቲ ሕቶ ሓተካ። ሓዳር እንታይ እዩ እንተ ድብለካ? ግለጻ። ሓዳር ሓላፍነት እዩ። ቀዳማይ ሓላፍነት ዝገብሮ እንታይ እዩ? ቅድም ከም ድላይካ ፋሉል፣ ከም ድላይካ ነርካ። ሕጂ ግን ካልእ ሰብ ኣብ ህይወትካ መጽእ ኣሎ። ስለዚ ብዛዕባ ገዛእ ርእስኻ ጥራሕ ዘይኮነስ ብዛዕባ እቲ ካልእ ብጻይካ እውን ክትሓስብ ኢኻ ማለት። ንኣብነት ወዲ ንጓል እንተ ደኣ ኮይኑ ክሓስብ ከሎ ሓብቲ ከም ዘላቶ ክሓስብ ይግባእ። ኣደ ከም ዘላቶ ክሓስብ ይግባእ። ምክንያቱ ማንም ሰብ ንሓብቱ ዝጸሊ የለን፣ ወይ ከዓ ንሓብቱ ኸንኻ ክፉእ ኣጋጥማ ዝደሊ ሰብ የለን። እቲ ካልኣይ ኪዳን መለኮታዊ ነገር እዩ። ጀማሪኡ እግዚኣብሔር እዩ። ዋና ኣለዎ ማለት እዩ ሓዳር። ሃዋርያ ጳውሎስ ንሰብ ኤፌሶን ክጽሕፍ ከሎ ኣብ 5ይ ምዕራፉ ከም ዘረድኣና ንኪዳን፣ ኪዳን ክርስቶስን ቤተክርስትያን ገይሩ ይሪኦ። ሓዳር ብደም ዝእሰር ኪዳን እዩ። ምክንያቱ ከም ድላየ ክገብሮ ትብሎ ነገር ኣይኮነን። ሎሚ ምስቲ ሓደ ኣሎ። ምክንያቱ እቲ ኮሚት ክትገብር ከለኻ ክርዳእካ ዘለዎ ዘለኣለማዊ ነገር ከዓ ከም ዘሎ ምስኡ እንዳሓሰብካ ኮሚት ትገብር ኣለካ። ምክንያቱ ኣነ ነታ ሰበይተይ ኪዳን ክኣትወላ ከሎ እቲ ቀዳማይ ኪዳን ዝኣተኹ ነቲ መለኮታዊ ኣምላኽ፣ ሰማያዊ ኣምላኽ። ንዓኣ ዘይጥዕማ ነገር ኣብ ዝገብረሉ ወይ ኣብ ዝሓስበሉ እዋን ንመን ጎዲእ ኣለኹ? ንእግዚኣብሔር ጎዲእ ኣለኹ። እዚ እቲ ቀዳማይ ክሕሰብ ዘለዎ እዩ። ብጣዕሚ ጽቡቕቲ መልሲ እያ። ሕጂ እቲ ዋና ንሓዳር ክኣቱ እንድሕር ኮይኑ ሰብ እንታይ እያ እታ ቀንዲ ተድልየኒ እንተድብለካ እንታይ ትብሎ? ሓደ ቀዳማይ ንስኻ are you ready? ተዳሊኻ ድልው ዲኻ ንሓዳር? ምክንያቱ እዚ ዶ ክገብር፣ እዚ ዶ ክገብር፣ እዚ ዶ ክገብር ትብሎ ኣብ ኣእምሮኻ ኣሎ ኸውን። እወ። ኦኬ፣ እቲ ጸገም ግና እንታይ እዩ? እታ ካልኣይ ሰብ ንስኻ ናታኻ እዚ ዶ ክገብር፣ እዚ ክገብር ዝብለካ ኣሎ። ስለዚ ተታሒዝካ እቲ ሓደ ዘይገብር ክብል ከይዱ፣ እቲ ሓደ ካልእ ዘይገብር ክብል ኣብ መንጎ ከይተራኸብካ ዕድመኻ ክሓልፍ ይኽእል እዩ። ንሱ ጥራሕ ዘይኮነ፣ ዘይምርድዳእኻ ኣጸቢቑ ይፍጠር ማለት እዩ። ስለዚ ሬዲ ደለኻ፣ ተዳሊኻ ዲኻ ንስኻ ሓዳር ክትገብር? ሕጂ ሬዲ ምዃኑ ሓደ ሰብ፣ ሓደ ንምሳሌ ወዲ ተባዕታይ ንበል፣ ሬዲ ድየ ክብልሲ እንታይ እንታይ እዩ እንድሕር ኣለዎ ሬዲ ድኸውን? ስራሕ ኣለካ ዶ? ሓደ። ትሰርሕ ደለኻ? እሺ። ኦኬ። ነቲ ውራይ ዝኸውን ገንዘብ ኣዳሊኻ ዲኻ? እታ ጓል ሰብ ምስ መጸት ንዓ ዝኸውን ቦታን ኩሉ ነገርን ኣዳሊኻ ደለኻ? ስለዚ እስን ወዲ ከምዝን ክትሓስቦ ኣለካ። ንስኻ እውን ካልእ ዝውጥጠካ ነገር ኣሎ ዶ የብልካን? ንኣእምሮኻ ዝወስድ ነገር ኣሎ ዶ? ምክንያቱ ዘይጸበኻዮ ብዙሕ ነገር ክጸንሓካ። ስለዚ ነዚታት ኩሉ ኣኮሞዴት ትገብር ንክትቕበል ሲ are you ready? ድልዊ ዲኻ? ሕጂ ከም ድላይካ ፋሉል ኣለኻ። ድላይካ ተጥፍእ፣ ድላይካ፣ ከም ድላይካ ኢኻ። ካልእ ሰብ ምስ መጸ ግና ኖ ዝብለካ ትመጽእ። ኖ፣ ከመይ ገይሩ ኣይከውንን እዚ ክብለካ እዩ። ሎሚ ከም ድላይካ ኣብ ደገ ክተምስእ ትኽእል ኢኻ። ወይ ኣብ እንዳ ካልእ ሰብ ክትሓድር ትኽእል ኢኻ። ጽባሕ ንግሆ ግን ኣብ ሓዲርካ ትበሃል ኢኻ። ኣብ ሓዲርካ ዘይኮነሲ ኣብ ዘለኻ ትመጽእ ኢኻ። ብቐሊል ዘረባ እዩ እዚ። ብቐሊል ዘረባ እዩ ዝዛረብ ዘለኹ። ማለት እዚ፣ ምክንያቱ እቲ ክስታይ እንድዩ፣ ምስ ዓርከይ እንድዩ፣ ክስታይ እንድዩ ኢሉ እንድዩ ክትብሎ ነገር የለን። ፍቓድ ሓቲትካ ዘይትፈልጥ ኮንካ ክትሓትት ኢኻ። ቀደም ቆልዓ ከለኻ ምናምን ወለድኻ ሓቲትካ ትኸውን። ምስ ተመርዓኻ ግና ፍቓድ ክትሓትት ኢኻ፣ ልክዕ back to square one፣ ናብቲ ትውልድካ ክትምለስ ኢኻ። ገንዘብካ እውን ኣበይ ኣሎ፣ እንታይ ኣሎ፣ ሓታታይ ክመጽእ እዩ። Every penny፣ ዘላትካ ሳንቲም ኩላ ኣብ ቁጽሪ ክትኣቱ እያ። ሓዳር ዝገብር ሰብ ክዳሎ ኣሎ። ካልኣይ ነጥቢ እምበኣር ሃበኒ ኸኣ። ዋል፣ ብዛዕባ ገዛእ ርእስኻ ትፈልጥ ኣለካ። ብዛዕባ ገዛእ ርእስኻ እንተ ትፈልጥ ኣለኻ ኮንካ፣ ነቲ ካልእ ሰብ ንክትፈልጦ ጸገም የብልካን። ዘይንፈልጥ ኢና መብዛሕትና። ኣነ ኣይፈልጥን እየ ነይረ። እሺ። ሰበይተይ እንታይ ትፈቱ ወይ እንታይ ትደሊ ኣይኮነን። እቲ ኣጸጋሚ ነገር። ኣነ ባዕለይሲ እንታይ ይደሊ? መገሻ ዝፈቱ ሰብ ኣሎ። ኣድቨንቸረስ ዝብልካ ኣሎ። ገቦ ዝድይብ፣ ባሕሪ ዝኸይድ፣ ገለ ዝገብር ኣሎ። ሓደ ሰብ ከዓ ኮፍ ኢሉ ገዛ መጽሓፍ ከንብብ፣ ወይ ከዓ ንኸዓ ሙቪ ክርኢ ዝደሊ ሰብ ይህሉ። ስለዚ እዞም ክልቲኦም በብሓደ ንኸዱ ብጣዕሚ ጸገም ኣለዎም። ስለዚ ንርእስኻ እንተፈሊጥካያ ግና ኮመን ዝኾነ ናይ ሓባር ክስታይ፣ ጎል ኣለካ ማለት እዩ። ምስቲ ትራኸቦ ዘለካ ሰብ ዝራኸበካ ዘሎስ ሓደ ጉዳይ ኣሎ። ኣብ ውሽጢ ሓጺር ግዜ እንታይ እንታይ ክህልወካ ትደሊ? እታ ትመጽእ ዘላ ጓል ወይ እቲ ዝመጽእ ዘሎ ወዲ ኸ እንታይ እንታይ ይደሊ ኸ ትፈልጥ ኣለካ ማለት እዩ። ናይ ገዛእ ርእስኻ እንተፈሊጥካ ኢኻ ኣብቲ ዋጋ ዕዳጋ ትኣቱ። ኣነ ከምዝን ከምዝን እየ ዝሓስብ ዘለኹ፣ ከምዚ ከምዚ ድሌት ኣለኒ፣ ኣብ ከምዚ እዋን እዚ ከምዚ ነገር ክፍጽም እደሊ፣ ናትካ ሓሳብ እንታይ ወይ ናትካ ሓሳብ እንታይ ኢልካ ክትዘራረብ ትኽእል። እንተ ደኣ ዘይትፈልጦ ኮንካ ግና እንታይ ሒዝካ ኢኻ ትዘራረብ? ስልካ ዕዳጋ በጺሕካ ትመጽእ እንተኾንካ ካልእ ጉዳይ እዩ። ግን ዕዳጋ ከድካ ዓዲግካ ትመጽእ እንተ ደኣ ኮንካ ግድን ትደልዮ ትፈልጥ ኣለካ። ዘይኮነ ግን ኣብ ሽግር ትኣቱ ኢኻ። እንታይ ይኸውን ምናልባት ብዙሓት ኣብ ሓዳር ካብ ዝረኣኻዮ ከይፈለጡ ባህርዮም ጸኒሖምሲ ዓበይቲ ንብሎ ነገራት ደሓር ከጋጭዎም ዝኽእል ነገራት ህሉ ዶ? ሓደ፣ ንኣብነት ሕጂ እቲ ሰብኣይ ገና ብዙሕ ክመሓር ደሎ ኸውን፣ ምሳሌ ንኣብነት ንበሎ፣ ሲምፕል ምሳሌ። ወይም ቀልጢፉ ቆልዓ ክወልድ ኣይደልን ይኸውን። እታ ሰበይቲ ከዓ ቀልጢፋ ክትወልድ ትደሊ ትኸውን፣ ወይ ከዓ ናይ ትምህርቲ ነገር ንዓ ዘይገድሻ ይኸውን። ሕጂ ንሱ ክመሃር ኢሉ እንተ ደኣ ከይዳ ኣሎ ኮይኑ፣ ንሳ ኣብ ገዛ በይና ጽምዋ፣ ብጽምዋ ትብል። ስለዚ ንበልዓ ኢኻ ትህባ ዘለኻ ማለት እዩ፣ ሽግር ኣለኻ። ምክንያቱ እቲ ግዜኻ ክሰርቆ እዩ። ሕጂ ምስ ኣምጻእካያ እታ ሰበይቲ ግና ፕራዮሪቲ ንሳ እያ፣ ንሳ ቀዳመይቲ ክትኸውን ዘለዋ። ስለዚ ልዕሊ ትምህርቲ፣ ልዕሊ ኩሉ ንሳ እያ። ኣብዚ ሕጂ ግጭት ክፍጠር እዩ። ግጭት ተፈጢሩ እንታይ ክትከውን ማለት ፋሕ ኢልካ። ስለዚ ኣቐዲምካ ብዛዕባ ገዛእ ርእስኻ እንታይ ትሓስብ ከም ዘለኻ ምፍላጥ ንኹሉ ነገር ወሳኒ እዩ፣ ነዊሕ ከከይደካ ይኽእል እዩ። ሕጂ እቲ ኪዳን ናይ ዕድመ ሙሉእ ውሳኔ እዩ። ብርግጽ። ብዛዕባ ኮሚትመንት እንታይ መምሃርካዮ? ክሳብ መወዳእታ ይጥዓም ይክፋእ፣ እዚኣ ክውዳእ እየ ኢሉ ክኣትዋ ኣለዎ። ንምንታይ? ብምኽንያቱ ክፈርስ ዝኽእል ብዙሕ ነገር ስለ ዘሎ ኣብቲ መንገዲ። ብናቱ ምኽንያት ብዙሕ ነገር ከፍርስ ይኽእል። ያ፣ ንኣብነት ሕጂ እንታይ እዩ? ኮሚት ኮንካ ከይኮንካ፣ ናይ ብሓቂ እዚ ነገር እዚ ክሳብ መወዳእታ ክውድኦ ኢልካ እንተዘይኣቲኻ፣ ክሳብ ዝጠዓመኒ ከይደ ኣይጠዓመኒ ከገርፎ እንታይ ኢልካ፣ ኣብ መንጎ ከዓ ቆልዓ መጽእ፣ ካልእ ካልእ፣ ንብዙሕ ነገራት ተፍርስ፣ ቤተሰብ ተፍርስ፣ ውሉድ ይፈርስ፣ ሃገር ይፈርስ፣ ሕብረተሰብ ይፈርስ። ስለዚ እቲ ኣርሒቕካ ክትስእቶ ኣለካ። እቲ ቀዳማይ እንታይ ኣለካ? ፍርሃት ኣምላኽ እንድዩ። እቲ ኪዳን ንመን ክትኣቱ ከም ዘለኻ ምፍላጥ ጽቡቕ እዩ። ቀዳማይ ኪዳን ንመን ኢኻ? እግዚኣብሔር። ነዚኣ ሰብ እዚኣ ክወስዳ ከለኹ ወይ ነዚ ሰብ እዚ ክወስዶ ከለኹ ኣምላኽ ክትርዳእኒ ኢኻ እሞ ንዓኻ ይእመነካ ኣለኹ ኢልካ ምስ እግዚኣብሔር ኪዳን ምእታው እዩ። እቲ ካልኣይ ከኣ ብእምነትካ ንኻ ነዚ ሓወይ እዚ ሓብትኻ ወስዳ ኣለኹ ኢልካ ምእታው እዩ። ስለዚ ኩሉ ግዜ ዝኾነ ይኹን ነገር ክመጽእ ከሎ፣ ዳኒ፣ እዚኣ ሓንቲ ነገር ክትርዳእለይ ይደሊ። ክብሪ ሰብ ክትፈልጥ ኣለካ። እቲ ምሳኻ ዘሎ ሰብሲ ጸላኢኻ ኣይኮነን። እግዚኣብሔር ንዓኻ ዝሃበካ ክቡር ፍጥረት ምዃኑ ትፈልጥ ኣለካ። ክቡር ዝኾነሉ ከመኒ እግዚኣብሔር ክቡር ስለ ዝገበሮ፣ ብምስሉ ስለ ዝፈጠሮ፣ ክርስቶስ ከኣ ኣብ ክንዱ ህይወቱ ስለ ዘሕለፈ ክቡር ምዃኑ ትፈልጥ ኣለካ። ስለዚ ኩሉ ግዜ እንታይ ዝመጽእ፣ ነቲ ሰብ ኢና ንርኢ። ግን ኣብ ሕብረት መጻሕና፣ ኣብ ሓድነት መጻሕና ግና መጀመርያ ክንርኢ ዘለና መን እዩ? ኣምላኽ እዩ። ሓቢርካ ምንባር ጥዑም ነገር ኣይኮነን። ጥዑም እዩ፣ ጥዑም ከዓ ኣይኮነን። ጥዑም ዝኾነሉ ነገር እንታይ እዩ? ተሓጋጊዝካ ተረዳድኻ ትኸይድ ከለኻ ጽቡቕ እዩ። ምክንያቱ ቃል ኣምላኽ ከም ተሰቦም ስለ ዝብል። ዘይጥዑም ነገር እንታይ እዩ? ከም ድላይካ ኣይትኸውን ኢኻ። ከም ድላይካ ትኸውን ኢኻ። ካልሲ ካብቲ ደርቢኻ ትሓድር ነርካ እንተ ደኣ ኮንካ፣ ኣልዕሎ ክትበሃል ኢኻ። ማለት ብዙሕ ነገር ክዳንካ ከምዚ ጌርካ ኣብቲ ጌርካ ትኸይድ እንተ ኮንካ፣ ኖ፣ ኖ፣ ኣልዕሎ እምበር ከመይ ጌርካ ክትበሃል ኢኻ። I mean, it's just uncountable ዝኾነ ነገር ኣሎ። ብዙሕ ነገር እዩ ዘሎ ኣብቲ ኮምፕሊኬሽን ዘሎ። ግን are you ready ክትልወጥ ንስኻ? ንገዛእ ርእስኻ ሲ ክትልወጥ ፍቓደኛ ዲኻ? ድማ እቲ ብጻይካ ከምኡ ክብለካ ከሎ ጽቡቕ ነገር፣ ቤተሰብ ኢኻ ትኸውን ዘለኻ፣ ግድንካ ምትሰሓብ ኣሎ። እንታይ ብዙሕ ሰብ ጸልኦ እንታይ መስለካ? ባእሲ ነው። ባእሲ እንዲ ኣብ ፍቕሪ ዘይብሉ ባእሲ የለን። ኣብ ፍቕሪ ዘይብሉ ባእሲ የለን። ኣብ ፍቕሪ ዘይብሉ ባእሲ የለን። ኣብ ፍቕሪ ዘሎ ባእሲ ኣሎ። እዚ ኣጸቢቕካ ክትቅበሎ ዘለካ ጉዳይ። ምክንያቱ ናይ ቤተሰብ ጉዳይ ስለ ዝኾነ ማለት እዩ። ናይ ናብራ፣ ናይ ምቅርራብ ጉዳይ ስለ ዝኾነ። ኣንሲ ኣነ ንስኻ እንተ ደኣ ተፋቒርና ሲ ጽቡቕ ናትካ እየ ዝደሊ፣ ሕማቕ ናትካ ይደሊ። በቲ ዝርድኣኒ ማለት እዩ። ንስኻ ዝርድኣካ ካልእ ክኸውን ይኽእል እዩ። እዚኣ ገብረያ ትብል፣ ነዚኣ ኣይተዋፂና ክብለካ እየ። በዚ ክንሰሓብ ኢና። ኣብ መጽሓፍ ቅዱስ ንዓይ እታ ኩሉ ግዜ ዝጥቀመላ መጽሓፍ ሩት እያ። ናኦሚ ዝገበረቶ ነገር ከም ዘሎ ብርግጽ ፍሉጥ እዩ። ምክንያቱ ክሳዕ ክንድኡ ዝኣክል ክትፍቀርሲ ዘሕለፈቶ ዝኸፈልቶ ዋጋስ ኣሎ። ኣቐዲማ ዘርኣቶ ዘርኢ ኣሎ። ኣቐዲማ ኢንቨስት ዝገበረቶ ኢንቨስትመንት ኣሎ ኢለ ይኣምን ኣነ። እንተዘይከውን ነይሩ ክሳዕ ክንድዚ ዝኣክል ፍቕርስ ኣይመስለንን። ስለዚ ፍቕርሲ ብክስታይ ከምዚ ብቓላት ትግለጽ ነገር ኣይኮነትን። ፍቕሪ ብህያው ነገር እያ ትግለጽ፣ ብመስዋእትነት እያ ትግለጽ። ስለዚ ሩት ምስ ናኦሚ ክትከይድ ክትሓስብ ከላ ብዛዕባ ገዛ ርእሳሲ ካልኩሌት ዝገበረቶ፣ ዘወደደቶ ዘይበለቶ ነገር ወላ ሓንቲ የለን። እንተ ደኣ በቃ ምስዛ ሰብ እዚኣሲ እንተ ሞተት ምስኣ ክመውት፣ እንተ ነበረት ከኣ ምስኣ ክነብር፣ ኣምላኻ ኣምላኸይ፣ ህዝባ ህዝበይ፣ ክመጽእ ዘሎ ነገር ኣርሒቓ ስለ ዝኾነት። ርኢኻ ኣብ ሓዳር ጸገም ዝፍጠር እንታይ ኢልካኒ፣ ኣነ ካብታ ብጸይተይሲ እንታይ ከም ዝረክብ ካልኩሌት ገይረ ምስ ኣተኽዎ ዘን ኣብ ችግር ንወድቕ። ምክንያቱ ተጸበኽዎ ኣይረኽቦን እየ። ነገር ግን ኖ ማተር ዋት ብዘየገድስ ተተሓሒዝና ክንወጻ ኢና። እንተይወጻና ኸንኻ ሓቢርና እንታይ ንኸውን? ንመውት። ያ ወይ ሓቢርና ህያዋን ኮይንና ንዕወት ወይ ከን ሓቢርና ንመውት። ሕጂ እቲ ሩት እቲ ዳሕራይ ዘጋጠማ ነገር ኩሉ ኣቐዲማ ክትሪኦ ኣይትኽእልን እያ፣ ሰብ እያ። ኣምላኽ ግና ምስ ዝቆረጹን ምስ ወሰኑ ስለ ዝኾነ ሩት ክትዕወት ከለኻ ትሪያ። ኦላ ኦፕራን ወፂኣ እኮ እያ፣ ከይዳ እኮ እያ፣ ዝከኣላ ኩሉ ገይራ ፈቲና እኮ እያ። ግን ካልኩሌት ገይራ ኢላ እዚኣ ፋሌተ ዘበለ ሰበይቲ ማለት ወላ ሓንቲ ዘይብላ መወዳእታ እውን እንታይ ከም ምዃኑ ዘይፍለጥ ሰበይቲ ሲ ከይደስ እንታይ ክኸውን እዩ? ምክንያቱ እትኸፍሎ ዋጋ ኣሎ። ቶኒ፣ ሓዳር ክትኣቱ ከለኻ ሲ ዋጋ ክትከፍል ቆሪጽካ ክትኣቱ። ኣምላክ ካብ ምሳኻ ኮይኑ ይሕግዘካ እሞ እንታይ ትኸውን ስለካ ትዕወት። ስለዚ እዛ ተዓዊታ ንርእሳ ጥራሕ ዘይኮነስ ንናኦሚ፣ ናኦሚ ጥራሕ ዘይኮነስ ንቤትልሄም፣ ነቲ ህዝቢ ሙሉእ በረኸት ኮይና ማለት እዩ። ስለዚ ዝወሰነ ሰብ፣ ዝቆረጸ ሰብ ኩሉ ግዜ እንታይ ክኸውን ስለካ ንርእሱ ጥራሕ ዘይኮነስ ነቲ ከባቢ ኩሉ ጽልዋ የምጽእ ማለት እዩ። ንገለ ሰባት ክትምህር ከለኻ ይመስለኒ እንታይ ኢልካ ኣልዒልካ ኣለኻ? እቲ ሓደ ጽቡቕ ኢልካ ዝሓሰብካዮ ኣብቲ ባህሪ ጽቡቕ፣ እዚ ክፍተወካ ከማን ዝበልካዮ ባህሪ እዩ። ሓዳር ምስ ኣተኻ ግን እቲ ዝኸብደካ ክኸውን ይኽእል ኢልካ ትምህር እሞ፣ እዚኣ ንሰባት ክትምህራ ስለ ዝደሊ ብዛዕባ እዚኣ እስኪ ገለ ተበለና። እዚኣ ሕጂ ሓንቲ ካብቲ ምሳሌታት ንወሰደን ልግስና። ንኣብነት ለጋስ እዩ ትበሃል። ድሓር ሲንግል ከለኻ ወላ ማለት ከይተመርዓኻ ከለኻ ለጋስ ኮንካ ዝዘረኻ ዝረዎ። ሕጂ ግን ኣብ ኣእምሮኻ ዘሎ፣ ኣባኻ ውሽጥኻ ዘሎ ነገር ግና እንታይ እዩ? ምሃብ እዩ። ኣብ ሓዳር ምስ ኣተኻ ግና ኖ ክትበሃል ኢኻ። ንዓይ ፐርሰናል ዝጋጥመኒ ጉዳይ እዚ። ዘይሃብና፣ ነዚ ክንብ ኣለና። ዓቐን ኣሎ፣ እቲ ምሃብና ሲ ዓቐን ኣሎ። ንሕና ኸዓ ንኻ ናብረና ክንጥንቀቕ ኣለና። ሕጂ ኣብዚ እንታይ ይመጽእ? ዘይምርዳእ መጽእ። መጀመርያ ተኾልታ ለጋስ እዩ፣ ከምኡ ዝልግስ የለን። ሓደ ካብቲ ዝስሕብ ካራክተር እዩ ወይ ከዓ ባህሪ እዩ። ግን ከሳሕበካ ክእል ጥራሕ ዘይኮነስ የተሓናንቐካ ማለት እዩ። ኣብቲ ናይ ዝጸናንዕሉ ግዜ፣ ኣብ ናይ ሕጸ ግዜ ድዩ ገለ መለ፣ ክንዲ ምንታይ ግልጺ ኮይኑ ኩሉ ክነግር ኣለዎ ምበልካ? ዳኒ፣ ድሕሪ ኣዴኻ ሲ ጥራሕ ሰብነትካ ትርእየካስ እታ ሰበይትኻ ማለት እዩ፣ ወይ ከዓ እታ ሰብኣይካ እዩ ዝርእየካ ማለት እዩ። ቆልዓ ከለኻ ምናልባት ካልኦት ሪኦምካ ነይሮም ክኾኑ ይኽእሉ። ምስ ተመርዓኻ ግን ጥራሕካ ከምታ ዘለኻ ዝርእየካ ሰብሲ መን ይመስለካ? እቲ ትምርዓዎ ዘለኻ ሰብ እዩ። ስለዚ ክሳዕ ክንድኡ ዘይትፈርሖ ኮንካ፣ ክሳዕ ክንድኡ ደፊርካ ነቲ ሰብ ብዛዕባ መንነትካ ክትነግሮ ጽቡቕ እዩ። ኣነ ከምዚ ይስምዓኒ፣ ከምዚ ይፈቱ፣ ከምዚ ኣምሰልኩ ሰብ ኢልካ ክትነግሮ ይግባእ። እንዘይኮነ ግን እንታይ ጸገም ፍጠር ኣነ ዝረኣኹ? ዓቢ ጸገም ዝፍጠር፣ ደሓን ንመርዖ እሞ ምስ ሓዝክዎ፣ ምስ ሓዝክዋ ሽዑ ክልወጥ እዩ። ኣምላኽ ኣይኮንካ ንስኻ። ሰብ ናይ ገዛእ ርእሱ ፍቓድ ኣለዎ። እግዚኣብሔር ዝሃቦ ናይ ገዛእ ርእሱ ፍቓድ ኣለዎ። ሓቂ። ማንም ሰብ ኣገዲ ክልውጦ ኣይክእልን እዩ። ስለዚ ክትቅበላ ዲኻ ኣይትቅበላን ኢኻ እታ ነገር ኣዲምካ ክትሰራዳእ ክሰማማዕ ኣለካ። ውዕል እዩ፣ ኮንትራት እዩ። ኣብ ውዕል ክትኣቱ ኣለካ። ሕጂ መብዝሕትኡ ሰብ ተጋጠሞ ችግር እንታይ መስለካ? ድሓር ድሓን እዚ ምስ ተመርዓና፣ ምስ ተመርዓኻ በፍጹም በፍጹም ኣይከውንን እዩ። እዚኣ ግልጺ ክነግረካ። ሰብ ኣይቅየርን እዩ። ክቅየር ተዳ ኮይኑ ኣቐዲሙ ክቅየር ኣለዎ። ምክንያቱ እታ ኮንትራት እያ፣ ውዕል እያ። ከምዚ እናተባህልና ዘጋጠመኒ ነገር ዝዛረብ ዘለኹ ኣነ ዝረኣኽዎ ይዛረብ ዘለኹ። ከምዚ ኢልና እንዲና ተባኢሶም እንተ ከድካዮም ገዝኦም ሲ እዎ፣ ከምዚኣ ተባሂልና፣ ከምዚኣ ተባሂልኩም እንዲኹም ክበሃል ከሎ፣ እዎ ተባሂልና ኢና። ከምዚኣ እንዲኹም ተረዳዲኹም፣ ከምዚኣ እንዲኹም ተባሂልኩም። ብግልጽነት እንተጀመርካዮ ሪሌሽንሺፕ ወይ ሕብረት መወዳቱ ዕኖት እዩ። ኣነ ከምዚ ኣምሰልኩ ስራሕ፣ ኣመጻጽኣይ ከምዚ፣ ኣተዓባብያይ ከምዚ፣ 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 ከምዚ ኢልካ ብዛዕባ ገዛ ርእስኻ ግልጽ ብዝኾነ ነገር ትነግር ኣለካ። እዝን እዝን ድኻም ኣለኒ፣ እዝን እዝን ከዓ ጽቡቕ ነገር ኣለኒ ኢልካ ክትዘራረብ ኣለካ። መብዝሕትኡ ግዜ ናይ ሰብ ጸገም እንታይ እንተልካኒ፣ እቲ ጽቡቕ ኣለኒ ኢሉ ዝሓስቦ ንሱ እዩ። እወ። ወይ ከዓ ነታ ዝምርዓዋ ዘሎ ወይ ዝምርዓዋ ዘለኻ ጽቡቕ ኣለዎ ዝብል እንታይ መለካ ክጥቀመሉ ኢኻ ትኣቱ ዘለኻ። ነቲ ጽቡቕ ናቱ ክጥቀመሉ ኢኻ፣ ግና ጎዳኢኻ ኮይኑ ኢኻ ትረኽቦ። ብዙሕ ግዜ ብኡ ኢኻ ኣክቹዋሊ ሕብረት ዝፈርስ፣ እቲ ሪሌሽንሺፕ ዝፈርስ ብኡ እዩ፣ በቲ ጽቡቕ ኣሎ ዝብልካ። ምክንያቱ ንዓኻ ጸቢኻዮ፣ ንዓይ ጥራሕ ዝበልካዮ ኣይኮነን። ኣንተ ብዛዕባ ልግስነት ዛሪብና ኢና። እዚ ልግስነት ንዓኻ ጥራሕ ዝመስለካ፣ ግና ልግስነት ባሕሪ ስለ ዝኾነ ግና ንኹሉ ሰብ እዩ ዝኸውን። ስለዚ ሽዑ ኣነ መዓት ኮኑ ተሰማሚዐ ተሪፈ። ስለዚ እቲ ኣጸቢቑ፣ ኣጸቢቑ ኣገዳሲ ዝኾነ ነገር እንታይ እዩ? ቅድሚ መርዓኻ ግልጽነት እዩ። ንምንታይ ምለካ? ከይተመርዓኻ ከለኻ እቲ ነገር ተፈረሰ ጽቡቕ እዩ። ሓቂ። ኣብ ሓደ ምስ ኣተኻ ግና፣ ኪዳን ምስ ፈጸምካ ግና፣ ኪዳን ንመን ኢኻ ተፍርሶ ዘለኻ? ንኣምላኽካ ተፍርሰሉ ዘለኻ። ካልኣይ ከኣ ንኻ ንርእስኻ ትጉዳእ፣ ንብጻይካ ትጉዳእ፣ ሕብረተሰብ ይጉዳእ፣ ቤተሰብ ኩሉ ይጉዳእ። ውላድ ተመጺኡ ኸኣ ንኻ ዝገደድኻ ውላድ ይጉዳእ። ሰባት እንታይ ይገብሩ መስለካ? ሓቢኦም፣ ሓቢኦም ማለት ምሽ ዳሕራይ ይግለጽ። ንኣብነት ተመሪዓ ተፈትሐት ሰበይቲ ትምርዖ። ኣቐዲማ ግን ኣነ ተመሪዐ ግን ከምዚ ከምዚ ጸገመይ፣ ከምዚ ከምዚ ኢላ ተረዳዲኣ ኣትያቶ እንተ ደኣ ኮይና ጸገም የለን። ግን ሓቢኣቶ ትኣቱ እሞ ድሓር ምስ ኣተኽዎ እንታይ እሱ ይርከቦ ባዕሉ ሽዑ ክንረኽቦ ምስ ረኸቦ እንታይ እዩ? ሽዑ ናይ ኣመንትን ሕጁ ናይ ኣመንትን። ስለዚ ንዘለኣለም ኣመንትን ኢኻ ንስኻ። ምስኣ፣ ምስ ዘይትኣምኖ ሰብ ኣብ ሓደ ገዛ ክትነብርካ ብጣዕሚ ሓደገኛ፣ ሓደገኛ ከቢድ ናብራ እዩ። ሰሪቐ ተኣሲረ ነይረ። ምሳሌ ንበሎች፣ ኤግዛጀሬት። ሰሪቐ ተኣሲረ ነይረ። እንታይ ጌርካ? ሽዑ ካብኡ ድሓር ዲስካሽን ትኣትወሉ። It's okay. This I can handle it. ይኽእሎ እየ ኢሉ ይኣቱ ሰብ። ኣይክእሎን እዩ ዝብል ተደኣ ኮይኑ ነገር ከይተበላሽ ከሎ መንገዲ። ግን ኩሉ ግና ክዕቀብ ኣለዎ። ያኒ ክዕቀብ ኣለዎ ማለት ብምስጢር ክትሓዝ ኣለዎ። ምክንያቱ ብሰንክኻ ግልፂ ኮይኑ ንዓኻ ዝነገረካ ነገር ናብ ካልእ ሰብ እንተሕሊፍካዮ እንታይ ይኸውን ማለት እዩ? ናይቲ ሰብ እቲ ዕድሚኡ ኩሉ መንገዲ ኩሉ ዓፂኻ ኣለኻ ማለት እዩ።